ደጊምና ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ነዚ ዕለት እዚ ዝተዳለወ ዕለታዊ ዜናታት ውሽጢ ሃገርን ወጻእን እንሆ። ዜና ዘስማዕኩም ናጽነት በርሄ። ብመጀመርታ ኣርእስታቱ። ኤርትራ ናይ ፈለማ ውድድር ዋንጫ ቅድድም ብሽክለታ ኣፍሪቃ ከተእንግድ እያ። ኣብ ሓጋዝ ኣብ ትግባረ መደባት ልምዓትን ተራ ኮማዊ ተሳትፎን ሰሚናር ተኻይዱ። ኣብ ንኡስ ዞባ ደቀምሓረ ወለንታዊ ልግሲ ደም ዕቤት ኣመዝጊቡ። ልፍንቲ ሃገራት ምዕራብ ብዘካየዶ ደብዳብ 60 ሶርያውያን ከም እተቐትሉ ተገሊጹ። ንግዳዊ ዘይምቅዳው ኣሜሪካን ካናዳን ኣብ ቀረባ ግዜ ክፍታሕ ከም ዝኽእል ቀዳማይ ሚኒስተር ካናዳ ኣሚቱ። ዝርዝር ዜና። ኤርትራ ብምውሃድ ኮንፈደሬሽን ቅድድም ብሽክለታ ኣፍሪቃን ሃገራዊ ፈደሬሽን ቅድድም ብሽክለታ ኤርትራን ካብ 21 ክሳብ 25 ሕዳር ዝካየድ ዋንጫ ቅድድም ብሽክለታ ኣፍሪቃ ከተእንግድ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ኣምባሳደር ዘመደ ትማሊ 13 ሕዳር ንማዕከናት ዜና ኤርትራ ኣብ ዝሃቦ ጋዜጣዊ መግለጺ፣ ኤርትራ ኣብ ቅድድም ብሽክለታ ኣፍሪቃ ብቐዳምነት እትጥቀስ ሃገር ስለ ዝኾነት፣ ነዚ ብደረጃ ኣፍሪቃ ፈላሚ ዝኾነ ውድድር ከተእንግድ እቲ ዕድል ብኽብሪ ከም እተዋህባ ብምብራህ፣ ብብቕዓት ንምእንጋዱ ክካየድ ዝጸንሐ ምድላዋት ድማ ከም እተጻፈፈ ኣነጺሩ። ቀንዲ ወዳብን ዋና ናይዚ ውድድር ኮንፈደሬሽን ቅድድም ብሽክለታ ኣፍሪቃ እኳ እንተኾነ፣ መዋሊቱ ግን ኤርትራ እያ ዝበለ ኣምባሳደር ዘመደ፣ ኩለን ፈደሬሽናት ቅድድም ብሽክለታ ዘለወን ሃገራት ኣፍሪቃ በቲ ማሕበር ዕድመ ከም እተላእከለን፣ ድሮ እውን ብርክት ዝበላ ጋንታታት እወታዊ ምላሽ ሂበን ምህላወን ኣብሪሁ። ኤርትራ ከም ኣንጋዲት ሃገር ኩሉ እቲ ንውድድር ዘድሊ ትሕተ ቅርጺ ብዝግባእ ኣማሊኣ ከም ዘላ፣ ነቲ ምድላዋት ክግምግም ዝመጸ በዓል መዚ ኮንፈደሬሽን ቅድድም ብሽክለታ ኣፍሪቃ ከኣ ብምድላዋት ኤርትራ ዕግበቱ ከም ዝገለጸ ኣምባሳደር ዘመደ ተኽለ ብተወሳኺ ሓቢሩ። ኣምባሳደር ዘመደ ተኽለ ኣብ መወዳእታ፣ ነዚ ኣብ ጎደናታት ከተማ ኣስመራ ዝካየድ ውድድር ኩሉ ዜጋ ብሓፈሻ፣ ኣፍቃሪ ስፖርት ድማ ብፍላይ ንምድማቑ ክሰርሕ ተላብዩ። እዚ ብደረጃ ማሕበር ቅድድም ብሽክለታ ዓለም ማለት UCI ተፈላጥነት ዘለዎ ሓድሽ ናይ ውድድር መድረኽ ዝኾነ ዋንጫ ቅድድም ብሽክለታ ኣፍሪቃ፣ ብክልቲኡ ጾታ ናይ ግዜን ናይ ጽርግያን ውድድራት፣ ከምኡውን ንፈለማ እዋን ዝካየድ ሓጺር ናይ ጽርግያ ውድድር ማለት ክራይተሪዩም ከጠቓልል እዩ። ብመሰረት ካብ UCI ዝተረኽበ ሓበሬታ፣ ሃገራዊት ጋንታ ቅድድም ብሽክለታ ኤርትራ ብደረጃ ኣፍሪቃ ንደቡብ ኣፍሪቃ ስዒባ ካልኣይቲ፣ ብደረጃ ዓለም ድማ ኣብ መበል 30 ተሰሪዓ ትርከብ። ኣብ ሓጋዝ ኣብ ትግባረ መደባት ልምዓትን ተራ ኮማዊ ተሳትፎን ዘተኮረ ህዝብን ኣካላት መንግስትን ዝተሳተፍዎ ሰሚናር ብ3 ሕዳር ተኻይዱ። ጸሓፊ ባይቶ ዞባ ዓንሰባ መምህር ስሌማን መሓመድ ኑር ኣብ ዝሃቦ መብርሂ፣ ኣብዚ ሓድሽ ናይ ሰላም መዋእል ሓይልና ኣብ ልምዓት ብምግባር ነቲ ኣቐዲሙ ዝተዋደደ ማሕበራዊ ኣገልግሎታትን ትሕተ ቅርጽን ንምምዕባልን ሓድሽ ዝውጠን መደባት ንምዕዋትን ከም ወትሩ ድልውነት ምርግጋጽን ዓጸፋ ምስራሕን ከም ዘድሊ ብምዝኽኻር፣ ኣብ ምምልማልን ምኹስኳስን መንእሰያት ዝግበር ወፍርን ኣንጻር ጎዳእቲ ልምድታት ዝካየድ ቃልስን ክዓዝዝ ተላብዩ። ኣብቲ ሰሚናር ንፖለቲካዊ፣ ማሕበራዊ፣ ቁጠባውን ባህላውን መዳያት ዝምልከት መብርሂ ብኣባላት ባይቶ፣ ኣብ ሕግን ስነ ምግባርን ዘተኮረ ኣስተምህሮ ድማ ብፖሊስ ተዋሂቡ። ኣብ መዛዘሚ እቲ ሰሚናር ኣካያዲ ስራሕ ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል፣ መነባብሮ ህዝቢ ንምርግጋእን ማሕበራዊ ውሕስነት ንምርግጋጽን በብእዋኑ ዝሰላሰል ዘሎ ዕማም ዘተባብዕ ውጽኢት ይርከቦ ከም ዘሎ ጠቒሱ፣ ንዝበለጸ ውጽኢት ብውህደት ክስራሕ ምዃኑ ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ከተማ ሓጋዝ መንእሰያት ሞያን ፍልጠትን ዝዓጥቑሉ ማእከል ክዋደድ፣ ንከተማ ሓጋዝ ሰንጢቑ ዝሓልፍ ሩባ ድማ መእለዪ ክግበረሉ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ደቀምሓረ ሰኣን ደም እትሓልፍ ህይወት ንኸይትህሉ ትሕዝቶ ባንኪ ደም ነሰስን ብዝብል ዕላማ ዝተኻየደ ጎስጓሳት ኣብ ወለንታዊ ልግሲ ደም ዘተባብዕ ዕቤት ኣመዝጊቡ። በዚ መሰረት ካብ 27 ጥቅምቲ ክሳብ 9 ሕዳር ኣብ ከተማ ደቀምሓረ ተምሃሮ፣ መማህራንን ኣብያተ ትምህርቲ ካልኣይ ደረጃን ቤት ትምህርቲ ቴክኒክ ዶን ቦስኮን 512 ዩኒት ደም ከም ዝለገሱ ተሓቢሩ። ኣቦ ወንበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ግርማይ እሴት ኣብ ዝሃቦ ሓበሬታ፣ እቲ ልግሲ ውጽኢት ዝተኻየደ ሰፊሕ ጎስጓሳት ከም ዝኾነ ብምሕባር፣ ነዚ ብተምሃሮን መምሃራንን ዝተወስደ ተበግሶ ኩሉ ዜጋ ክስዕቦ ተላብዩ። ሎሚ ዓመት ዝተለገሰ ደም ካብ ናይ ዝሓለፈ ዓመት ብ28 ሚእታዊት ዕቤት ከም ዘመዝገበ ተፈሊጡ ኣሎ። እዚ ድምጺ ሓፋሽ ኤርትራ እዩ። ልፍንቲ ሃገራት ምዕራብ ሶኒ 12 ሕዳር ኣብ ሶርያዊት ኣውራጃ ዴር ኣዙር ብዘካየዶ መጥቃዕቲ ኣየር ብውሕዱ 60 ሰላማውያን ሰባት ከም እተቐትሉ ማዕከናት ዜና ንሰብ መዚ ሶርያ ብምጥቃስ ኣቃሊሐን። እቲ ወተሃደራዊ ልፍንቲ ንመዓስከራት ሽበራዊ ጉጅለ ዳዕሽ ዕላማ ዝገበረ ምንባሩ ይግለጽ እኳ እንተሎ፣ ብምሉኦም ግዳያት በርጌስ ምዃኖም እዩ መንግስቲ ሶርያ ሓቢሩ። በቲ መጥቃዕቲ ኣብ ትሕተ ቅርጺ ከቢድ ዕንወት ከም ዝወረደ እውን ሰበ ስልጣን ሶርያ ገሊጾም ኣለዉ። ልፍንቲ ሃገራት ምዕራብ ዝሓለፈ ሰሙን ኣብቲ ከባቢ ብዘካየዶ ተመሳሳሊ ደብዳብ ብውሕዱ 26 ሶርያውያን ከም እተቐትሉ እዮም ጸብጻባት ዘረድኡ። ብመሰረት ሓበሬታ መንግስቲ ሶርያ፣ እቲ ልፍንቲ ኣብ ውሽጢ 4 ዓመታት ብዘካየዶ መጥቃዕትታት ልዕሊ 3200 ሰላማውያን ሰባት ተቐቲሎም ኣለዉ። ግዳማዊ ምትእትታው ቀንዲ ጠንቂ ናይቲ ሻብዓይ ዓመቱ ኣቑጺሩ ዘሎ ቅልውላው ሶርያ ምዃኑ ወተሃደራውያን ተንተንቲ ይገልጹ። ብጉዳይ እታው ቀረጽ ኣለሚንየምን ሓጺንን ኣብ መንጎ ኣሜሪካን ካናዳን ተኸሲቱ ዘሎ ንግዳዊ ዘይምቅዳው ኣብ ቀረባ ግዜ ክፍታሕ ከም ዝኽእል ቀዳማይ ሚኒስተር ካናዳ ጃስቲን ትሩዶ ሓቢሩ። ኣብ ዝሓለፈ ቀዳም ሰንበት ምስ ፕረዚደንት ትራምፕ ኣብ ከተማ ፓሪስ ውጽኢታዊ ዘተ ከም ዘካየደ ዝሓበረ ቀዳማይ ሚኒስተር ትሩዶ፣ እቲ ጉዳይ ኣብ መወዳእታ ናይዚ ወርሒ እዚ ኣብ ኣርጀንቲና ኣብ ዝካየድ ዋዕላ ኣባል ሃገራት ጉጅለ 20 ፍታሕ ክረክብ ከም ዝኽእል ኣሚቱ። ምምሕዳር ፕረዚደንት ዶናልድ ትራምፕ ዝሓለፈ ወርሒ መጋቢት ኣብ ልዕሊ እታው ሓጺንን ኣለሚንየምን ካናዳ እትርከበን ሓያሎ ሃገራት ናይ 25 ሚእታዊት ከምኡውን 10 ሚእታዊት ወሰኽ ቀረጽ ከም ዝወሰነ ይፍለጥ። እቲ ንግዳዊ ስጉምቲ ኣብተን ሃገራት ጥራይ ዘይኮነ ኣብ ልዕሊ ኣሜሪካን ኣሉታዊ ሳዕቤን ከም ዝገበረ ክኢላታት ቁጠባ ይሕብሩ። ብመሰረት ጸብጻባት ካናዳ ካብ እታው ሓጺን ኣሜሪካ 16 ሚእታዊት፣ ካብ እታው ኣለሚንየም ድማ 41 ሚእታዊት ትሽፍን። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኤርትራ ናይ ፈለማ ውድድር ዋንጫ ቅድድም ብሽክለታ ኣፍሪቃ ከተእንግድ እያ። ኣብ ሓጋዝ ኣብ ትግባረ መደባት ልምዓትን ተራ ኮማዊ ተሳትፎን ሰሚናር ተኻይዱ። ኣብ ንኡስ ዞባ ደቀምሓረ ወለንታዊ ልግሲ ደም ዕቤት ኣመዝጊቡ። ልፍንቲ ሃገራት ምዕራብ ብዘካየዶ ደብዳብ 60 ሶርያውያን ከም እተቐትሉ ተገሊጹ። ንግዳዊ ዘይምቅዳው ኣሜሪካን ካናዳን ኣብ ቀረባ ግዜ ክፍታሕ ከም ዝኽእል ቀዳማይ ሚኒስተር ካናዳ ኣሚቱ። ዜና ኣብዚ ይፍጸም።